ካብ ትምህርቲ ናብ ስራሕ ሓበሬታ ንተምሃሮ ኤስኤፍኢ ኣውራጃ ቬስተርኖርላንድ። ናብዛ ንተምሃሮ ኤስኤፍኢ ኣብ ጉዕዞ ካብ ትምህርቲ ናብ ስራሕ ዘሎ ዝተፈላለየ ደረጃታትን ዓይነታትን ትምህርቲ ኮነ ካልእ ንጥፈታት እተላሊ ፊልም እንኳዕ ብድሓን መጻእኩም። እዚ ሓበሬታ ካብ ጸጋም ናብ የማን ዝንበብ ኮይኑ እቶም ቀስትታት ድማ ዝተፈላለዩ ዓይነታት ትምህርቲ ብኸመይ ኣወሃሂድና ክንወስዶም ከም እንኽእል ይሕብሩና። ትምህርቲ ኤስኤፍኢ ወይ ቋንቋ ሽወደን ንወጻእተኛታት ንዓኹም ልዕሊ 16 ዓመት ኮይንኩም ነበርቲ ሓንቲ ኮምን ዝኾንኩም እሞ መባእታዊ ፍልጠት ቋንቋ ሽወደን ዘይብልኩም ይወሃብ። ብኻልእ ኣዘራርባ እዚ ኣብ ሽወደነኛ ዘተኮረ ናይ ቋንቋ ስልጠና እዩ። ድሕሪ ምዝዛም ኤስኤፍኢ መብዛሕትኡ ሰብ ናብ ግሩንድ ሌጋንደ ማለት መባእታውን ማእከላይን ደረጃ ትምህርቲ ይቕጽል። ግሩንድ ሌጋንደ ንኤስኤፍኢ ዝዛዘምኩም ወይ ከዓ ንምስክር ወረቐት መባእታውን ማእከላይን ደረጃ ዘይብልኩም ዝወሃብ እዩ። እዚ ደረጃ እዚ ምስ እትዛዝሙ ናይ ማእከላይ ደረጃ ታሽዓይ ክፍሊ ዝመጣጠን ፍልጠት ሒዝኩም ኣለኹም ማለት እዩ። ድሕሪ ምዝዛም ግሩንድ ሌጋንደ ብዙሓት ተምሃሮ ናብ ካልኣይ ደረጃ ትምህርቲ ይቕጽሉ። እዚ ካልኣይ ደረጃ ትምህርቲ ምስ ናይ ሽወደን ካልኣይ ደረጃ ማለት ጊምናስዮም መዓረ እዩ። እዚ ካልኣይ ደረጃ ትምህርቲ ክትዛዝሙ ንእትደልዩ ወይ መዛዘሚ ዲፕሎም ካልኣይ ደረጃ ንኽትወስዱ ዝውሃብ እዩ። ብተወሳኺ ኣብ ካልኣይ ደረጃ ንምቕጻል ትምህርቲ ኮነ ምንዳይ ስራሕ ዘድሊ ጠለብ ንምምላእ ዝሕግዙ ንጽል ኮርሳት ክትወስዱ ትኽእሉ። 18 ዓመት ዝመላእኩም ኩልኹም ኤስኤፍኢ መባእታውን ማእከላይን ደረጃ ከምኡውን ካልኣይን ላዕለዋይን ደረጃታት ትምህርቲ ኣብ ህዝባዊ ኮሌጅ ማለት ፎልክ ሆግ ስኩላ ክትምሃሩ ክትመርፁ ትኽእሉ ኢኹም። ኣብዚ ምስ እትምሃሩ ኣብ ክንዲ ምስክር ወረቐት መምዘኒ ወይ መገምገሚ ወረቐት ይወሃበኩም። ዝተፈላለዩ ስልጠናታት ዝተፈላለየ ጠለባት ምእተዊ ብቕዓት ኣለዎም። እዞም ኣብ ህዝባዊ ኮሌጅ ዝወሃቡ ናይ ላዕለዋይ ደረጃ ዓይነታት ትምህርቲ ካብ ሓንቲ ቀዳመ ሰንበት ክሳብ ክልተ ዓመት ዝወስዱ ክኾኑ ይኽእሉ። ኮሌጅ ሞያዊ ትምህርቲ ማለት ኢርከስ ሆግ ስኩላን ኣብ ፍሉይ ሞያ ዘድሃበ ናይ ድሕሪ ካልኣይ ደረጃ ትምህርቲ ይህብ። ኣብ ሙሉእ ሃገር ዝርግሐ ዘለዎም ብርክት ዝበሉ ናይ ርሕቀት ስልጠናታት ድማ ኣለዎ። እዚ ትምህርቲ ብጠለብ እዋናዊ ዕዳጋ ስራሕ ጥራይ ዝጅመር ኮይኑ ምዝገባ ብቐጥታ ኣብቲ ቤት ትምህርቲ ይትግበር። ድሕሪ ምዝዛም ካልኣይ ደረጃ ዝወሃብ እቲ ዝለዓለ ደረጃ ትምህርቲ ኮሌጅ ወይ ዩኒቨርሲቲ እዩ። ኣብዚ ንጽል ኮርሳት ኮነ ሙሉእ ፕሮግራም ክትምሃሩ ትኽእሉ ኢኹም። ነፍሲ ወከፍ ትምህርቲ ዝወስዶ ግዜ ዝተፈላለየ ኮይኑ ሙሉእ ግዜ ወይ ክፋለ ግዜ ብርሕቀት ወይ ኣብ ቤት ትምህርቲ ክትምሃሩ ትኽእሉ። እዘን ቀስትታት ናይ ዝተፈላለዩ ቅርፀ ትምህርቲ ደረጃታት መስርዕ ኣመሃህራን ብኸመይ ከነወሃህዶም ንኽእልን የርእያና። ብዘይካዞም ኣብዚ ተዘርዚሮም ዝርከቡ ዓይነታት ትምህርቲ ካልኦት ናብ ዓላማኹም ንምብፃሕ ዝሕግዙ ንጥፈታት እውን ኣለው። ኢ ንኢርከስ ኦትቢልኒንግ ወይ ኮሌጅ ሞያዊ ትምህርቲ የመልክት። ሕፅረት ሰብ ሞያ ኣብ ዘለዎ ዓይነት ስራሕ ዝወሃብ ንውሕ ዝበለ ግዜ ዝወስድ ስልጠና እዩ። ንኣርቤትስ ማርክናድስ ኦትቢልኒንጋር ወይ ዕዳጋ ስራሕ ዝጠልቦ ትምህርቲ ዘመልክት ኮይኑ ሓፂር ቀጥታ ናብ ስራሕ ዘተኮረ እሞ ሕፅረት ዝሰልጠኑ ሰብ ሞያ ኣብ ዘለዎ ዓይነት ስራሕ ዝወሃብ ትምህርቲ እዩ። እዞም ስልጠናታት ብቤት ፅሕፈት ዕዮ ይምሕደሩ። ፒየ
ንፕራክቲክ ወይ ልምምድ ስራሕ ዘመልክት ኮይኑ ተመክሮ ደሊብና ዕድል ምንዳይ ስራሕ ነስፋሓሉ ተኽእሎ እዩ። ኣብ መጨረሽታ ንረኽቦ ድማ ቪየ ኮይኑ ንቫሊዲየሪንግ ማለት ግምገማ ወይ ምምዛን ብቕዓት የመልክት። እዚ ግምገማ ዝቐደመ ፍልጠትኩምን ብቕዓትኩምን መዋቕር ብዘለዎ ኣገባብ ክምዘን ከሎ ማለት እዩ። እዚ ብትምህርቲ ዝረኸብኩምዎ ፍልጠት ጥራይ ዘይኮነ ኣብ ነንመዓልቱ ብስራሕ ዘጥረኽምዎ ብቕዓት እውን የጠቓልል። ብኤል ተመልኪታ ንረኽባ ላርሰንትሩም ወይ ማእከል ፍልጠት ድማ ደገፍን ሓገዝን ንኩሎም ዝመሃሩ ዘለውን ክመሃሩ ዝደልዩን ኣባፅሕ ተመልክት። እምበኣር ከስ እዛ ፊልም ተምሃሮ ኤሰፊ ኣብ ስራሕ ናይ ምርካብ ጉዕዞኹም ዘጋጥምኹም ወይ ከጋጥምኹም ንዝኽእሉ ዝተፈላለዩ ደረጃታትን ዓይነታትን ትምህርቲ ከምኡውን ካልኦት ንጥፈታት ዳህሲሳ ኣላ። ተወሳኺ ሕቶ ምስ ዝህልወኩም ኣብ ትነብሩሉ ቦታ ዝርከቡ ኣማኸርቲ ትምህርትን ስራሕን ብምርካብ እቲ ቕኑዕ መገዲ ንኽሕብርኹም ተወከስዎም። ጽቡቕ ዕድል!